ሰላም ሰላም ናይ ቦይካ ዩቱብ ቻናል ተኸታተልቲ፣ ከመይ ቀኒኹም? ኣነ ብወገነይ ሓሪፈ ኣለኹ። ያው ካብ ዩቱብ ብጣዕሚ ብዙሕ መዓልታት ጠፊኤ ነይረ። ንእሽተይ ስራሕ ነይርኒ እና ሎማዓንቲ ፍልይ ብዘለ ፕራንክ መፂና ኔና። ሎማዓንቲ ፕራንክ ንገብሮ ሰመን እዩ። ኣቡሻ ሓሰን፣ ክራሪስት ኣቡሽ ኢና ፕራንክ ክንሰርሖ፣ ተኸታተሉና። እወ፣ እና ናይ ሎማዓንቲ ናይ ፕራንክና መደብ ከዓ እንታይ እዩ? ያው ከም ዝፍለጥ ፅባሕ ለካቲት 11 እዩ እና ፍልይ ዝበለ ፕሮግራም እኒአ ኣብ ከተማ ኣኽሱም። ናብቲ ፕሮግራም እሱ ንኸድን ካሊእ ፕሮግራም እኒአ፣ ንመዓልቲ 100,000 ቅርሺ ክንከፍለካ ኢና ክንብሎ። እንታይ እዩ ክብል፣ ክቐድዕ ድዩ፣ ከመይ ዓይነት ሪኣክት ክጥቀም፣ ሓቢርና ንከታተሎ። ንኺድ። እሺ፣ ካሜራማን ሬዲ? ኣንበሳ፣ ዮናስ ብደንቢ ተሓባእ። ኣታ ሓወይ ይመጽእ እንዲ። ኣነ ብሮ። ኣታ እንታይ እያ? በሪ ክንሰብረልና። ባይ። ኢለ ኣጋጣሚ ክወፅእ ናበልኩ እየ ነይረ። ከመይ? ድሕረ ኣላ። ሰላም ዲ? ሌላ። ኣለና፣ ኸይር ኣህሉ። ሌላ። ትማሊ ከድና ኸ ኢልኩም ከድኩም? ናበይ? ኣይ፣ ካብቲ ናብ ፕሌስቴሽን እያ ኣነስ። ባይ፣ ስጋ እኮ ይደብርና ኣጋጣሚ እምበር። እወ ዶ? ባይ፣ ሓሪፍ። ከመይ እሞ፣ ሰላም ዲ? እሞ ንእቶ ዶ ገዛ? ኣይ፣ ክንከይድ እባ ዝኾነ ጉዳይ እኒኣ እኮ ከዋግኣካ፣ መሲሐ እየ። ዝኾነት ጉዳይ እኒኣ ከዋግኣካ። እንታይ እኒአ? ንገርምኻ እዮም፣ እኒአ ከይነግሩኻ። ኧረ ኣይተራኸብናን፣ ትማሊ ምሸት ምስ ተራኸብና። ባይ፣ ጽባሕማ ዝኾነ ክስታይ እኒአ ወደይ። ዝኾነ መድረኽ እኒአማ። ሕዚ ብሓደ ኢና ክንሰርሖ ግዛዕ ኢለ ነይረ፣ ክራር ትሕዘልና ንስኻ። ማለት ከመይ እቲ መድረኽ እኒአ ኣነስ? ኣይ፣ ጽባሕ እንትና እንዲ ሓቂ፣ ለካቲት 11 እኒአ ጽባሕ። ኦ። እወ፣ ክራር ትሕዘልና። ኩሎም መዋግዒ እዮም እንዲ፣ እቶም ኦርጋን ግዛዕ እውን። ስፒከር ግዛዕ ገለገለ ንስኻ ዲና ኢና። ካብ ሕዚ ተና ትሕዘልና። ኧረ እኒአናስ ይመጹ ነይሮም ዘንግዕ እምበር። እንታይ እኒአ ወዲ ኣርስታ? ከመይ? እወ፣ እሞ እታ ክስታይ እያ እታ ጉዳይ ማለት። ንዓማ ሓንቲ ግዜ ኢና እዚኣ። ከመይ ድያ ወዲ መሲልካ? ሰልፊ ሓቂ እኒአ ጽባሕ ስታድዮም ናይ ከተማ ማለት እዩ። ናትና ሰልፊ እስካሊ እያ በዛ እንትና እያ። ነየና እያ ዝኾነ ሆቴል እኒአ እቲ ፕሮግራም። ናይ ለካቲት 11 ማለት እዩ። እናስ ኣብኡስ ምሳና ዝሰርሕ ገለ ኢና ድልና ነይርና፣ ተረዳእና። እና ናብቲ ሰልፊ ናብቲ ናይ ህዝቢ ግዛዕ ዘሕጉስ የብልና፣ እንታይ እሞ ምስኦም ዝጨማለቕ እኒአና፣ ተረዳእና። ስኢልና ንባዕልና ናይ በይንና እያ እታ መድረኽ፣ እ? ዝኾነ ክለካስ፣ ዝኾኑ ሰባት እኒኦም እቲ መድረኽ ኣዘጋጅዮሞ፣ ኣነ ባዕሉ እቲ መረጃስ ብግልፂ ኣይፈልጦን፣ ተረዳእና። ግን ንሓደ ሰብ ሲ 100,000 እዩ እኒአ እቲ ክስታይ። እቲ ነገር እዚ ግን ንዓኻ ከም ሚስጥር እየ ዝዋግኣካ ኣለኹ፣ ተረዳእና። ካብ ትቐልድ ዘለኻ 100,000 ኢልካ። ባ ናይ ሓቂ እዩ። ናይ ሓንቲ መዓልቲ እኮ እያ 100,000 ትብል ዘለኻ፣ ከመይ ኢልካ 100,000? እዚ ዝኾነ ነገር ክህልዎ ይኽእል እምበር፣ ከመይ ጌርካ 100,000 ትብለና? እንተ ከምኡ ኣይኮነን፣ ምንም ዘለዎ ነገር ኣይኮነን። በቃ እቲ እስኻ ክራር እንድያ ሞያኻ፣ እንታይ ድዩ ዝምልከተካ ስለ ካልእ? ተረዳእካ እንዳ? ሞያ ኣነ ኣብ ዘይፈልጦ ሰብ ወይ ድማ ኣብ ዘይፈልጦ ፕሮግራም ኣነ ድማ ወይ ሰብ ከለዓል ወይ ድማ ኣብ ዘይፈልጦ ዕላማ ተሃልዩስ ንምንታይ ኢለ እሞ ኣነ ክራር ሒዘ ክዕጅብ ዝኽእል? እንታይ ዝብል ዘሎ? እንታይ ድዩ ይምልከተካ እዩ? ንስኻ እኮ እታ ጉዳይካ እኮ እታ ስራሕኻ ምስራሕ እንድያ ናትካ። እታ ንዓኻ ትምልከተካ እሳ እኮ ክትገብር እሳ። ሞያ ኣባይስ እንታይ ዓይነት ጸገም ክመጽእ ይኽእል ኢልካ እስካ ሕሰብ። እንታይ እዩ እኒአ? መጀመርያ ግልጺ ጌርካ ነርደኒ። ዋይ፣ ዝሕባእ ነገር ተሃልዩ፣ እዚ ዝሕባእ ነገር ንዓይ ክትሕበአኒ ትኽእል ወይ ክዓርቀይ። ኣየ፣ እንታይ እሞ ስለ ግልጺ ንዓኻ ስለ ዝቐርበካ እኮ እየ እምበር፣ ክራሪስት እኮ ዝዓዲ መሊኡ እዩ፣ ተረዳእካ እንዳ? ዋይ፣ ችግር የብሉን እሞ፣ እንታይ መዓት እኒአ ክራሪስት ዳ መሊኦም ዝሰርሕ። እሞ ግልጺ ንምዝራብ በቃ እታ መድረኽስ ፍልይ ዝበለት እያ፣ ክለካስ ናይ ካሊእ ፓርቲ እቲ መድረኽ ተረዳእካ። ስለዚ ንዓኻ ቅድሚ ዝዋግኣካ ኣለኹ። ሕዚ ለካቲት 11 እሶም ካሊእ እናሰርሑስ ንሕና ካሊእ ፕሮግራም እዩ እኒአና። እንታይ ከም ዝሰርሕ ከይድና ንፈልጥ፣ ተረዳእካ። ግን ከዓ ሕሰቦ እሞ 100,000 እኮ ብጣዕሚ ብዙሕ። ተረዳእካ። 100,000ስ ዋ መዓዝ ኢኻ እሞ እስኻ ንክንደይ ዋርሕ፣ ክንደይ ወርሒ ተእትዎ ስራሕስ ብሓንቲ መዓልቲ ክትበሃል ዘላ። ተረዳእካ። ሕዚ ንሕናስ ኣይምልከተና። ኺድ ኢልካ ከታ ስለ ስራሕ ስራሕ ኢልካ ከላሽ ምባል እኮ እያ። እዚኣ ስታይ እያ መናዕ ክትምልከተካ። ወይ ከዓ ዘይኾነ ሲካ ኢኻ ዘረባ ተብዝሕ ኣለኻ። ሓደ ሳክት ትዛረብ ከይትህሉ ሲካ ትቐልድ ገለ። ኣይ፣ ኖ፣ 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 ኖ። እኒአናስ እኮ ይመጹ ነይሮም ንባዕሎም እቲ ሓወይ። ዘንጊዖም ነበር። ሓሲብካ እያ ድኻ 100,000 እካ ትብል ዘላ። ኣንታ ሓወይ እሞ እንታይ ይምልከተካ? እስኻ እኮ እታ መድረኽካ ምስራሕ እኮ እያ ንዓኻ ትምልከተካ እኮ። ሓደ ኣነ ናይ ማንም ደጋፊ ኣይኮንኩን። ኣብ ማንም ቦታ ክሰርሕ ኣይደልን። ከምዚ ዓይነት ስራሕ ኣነ ንሰላም ንፍቕሪ ተዘይኮይነ ክዝምር ዝደሊ ኣብ ማንም ከይደ ጠውለቕ ጠውለቕ እናበልኩ ኣይሰርሕን። ዋ፣ እሞ ዝያዳ ጾምካ እሞ ንድኽነት እሞ እስኻ ደኣ ምኺርካ ኣለኻ እኒኻ። ዋ፣ ኣንታ ሓወይ ኣትወካ እታ ዘላ ነገር እስካ ምስራሕ ንዓኻ ትምልከተካ። ዋ፣ ኣንታ ሓወይ ኣይሰርሕን ኢለካ ኣለኹ፣ ተደሊኻ ንባዕልኻ ስራሕ። ዋ። ኣነስ ብሰላም እየ ክነብር ዝደሊ ኣብ ማንም ነገር። ኣንታ እሞ እዚ ነገር እዚ ሚስጥር እዩ። ኣስምዓኒ እንዳ ኣነ ከም ኣነስ ትፈልጠኒ ኢኻ፣ ሓውካ እንድየ። ከመይ ገይረ እየ ንኽፉእ ነገር ወይ ንዘይኾን ነገር ከእትወልካ ዝኽእል? ዋ፣ እዚ ዕድል እዚ እኮ ዝገርም ሰብ እኮ እዩ፣ ዝገርም ዕድል እኮ ይበጽሐካኒ። ኣንታ ሓወይ፣ ኣነ እማ ኢለካ ኣለኹ፣ ጎይካ ዓርከይ፣ ስምዓኒ እንደ መጀመርያ ንዓይ። ኣነሲ ኣብዚ ቦታ እዚ ክርከብ ኣይደልን። ተደልየስ፣ ሰብ ኣኪበ ወይ ድማ ንሰላም ወይ ድማ ዝኾነ ክሰርሐልካ ይኽእል እየ ንዓኻ። ወይ ፊልም ክተምርቕ ተለኻ ንዓኻ ክሰርሐልካ ይኽእል እየ። ኣብ ከምዚ ዓይነት ቦታ ግን ኣነስ ኣይሰርሕን። ኣንታ እንታይ ክገብሮ ኣንታ ሓወይ? ዋ፣ እንታይ እሞ እያ ዋ፣ ኣነ እኮ ንዓኻ ሓልየ ተዛሪበካ፣ ተረዳእካ፣ ክትገድፎ ደኣ ትኽእል። ዋይ፣ ችግር የብሉን፣ ኣንዳ ኣይገድፎ። ንባዕልኻ ኣይትበል። ዝሮ ዝሮ ግን እንታይ ድመሲልካ ወይ ከዓርከይ፣ ኣብ ከምዚ ዓይነት ቦታ ምእታው እውን ሕማቕ እዩ፣ ነግረካ፣ ግልፂ ገይረ ነግረካ። ኣፍቶ፣ ኣፍቶ፣ ኣፍቶ ማለት ሕማቕ እዩ። ከመይ? ኣነ እሞ እዚ ከለካ ኣነ ናትካ ምኽሪ ክሰምዕ ይኹን መፂአ ኣነ ዋ። ኣነ እኮ ኣነ እውን እዚ ተንታኒ እሞ ፖለቲካ ንዓኻ፣ እሞ ኣነ እኮ ንዓኻ ስሓለይኩ እየ ተዛሪበካ፣ ተረዳእካ እንዳ? እንታይ ይምልከተካ? ከለ ይምፃእ፣ ኣፍቶ ኸበርኩ፣ ኣፍቶ ኸበርኩ። ገንዘብካ ናትደሊ ንስኻ። ክራርካ ትበቅዕ፣ ገንዘብካ ትቕበል። ቻው። ኣነሲ ንገንዘብ ኣይኮንኩን ዝሰርሕ። በቃ ብሓፂሩ ዋይ፣ ዝክእል እኔ ኸብፅእ። እንታይ ደኣ ትሰርሕ? ኩሉ ሰብ ንገንዘብ ከይሰርሕ። ዋና እቲ ዕላማ ክህሉ ኣለዎ። መጀመርያ ኣብቲ ዕላማ እንታይ ዓይነት ኢኻ? እንታይ ኢኻ ተትርፍ እስኪ? እንታይ ይምልከተካ? እንታይ ኢኻ ተትርፍ? ስለ ክራር ምቋዕ ክንብል። ገንዘብ ስታይ እስኪ ኣብቲ ኢኻ ትጠፍእ ነገር እያ። ኣንተ እንታይ እዩ ዘሎ እቲ ሓወይ? ኣየ፣ ኣነ እኮ ተጋጌና ካ ክመጽእ የነበረን፣ ተረዳእካ እንዳ? ዋይ፣ ኣንታ ሓወይ ቦይካ፣ ኣንታ እዚስ ቀሊል ነገር እዩ፣ ተረዲእካ? ማለት ሲምፕል ነገር እዩ እዚ ስራሕ እዚ። ከም ትብሎ ዘለኻ ግን። ባይዘ ኣስፍሕ ቢልካ ሕሰቦ፣ እዚ ነገራት እዚ። ኣየ፣ ኣባኻ እንታይ ዓይነት ፊድባክ ክመጽእ ይኽእል? ወይስ ኣንታ ሓወይ፣ ስለ እንታይ ኢኻ ትዘለኻ? እዚ ነገር እዚ ሴክሬት እዩ፣ በቃ ምንም ዝፈልጦ ሰብስ የለን ካሊእ። ከይድካ ንስኻ እታ መድረኽ እሳ ሰሪሕኻ ምጻእ እያ። ዋ፣ ስምዓኒ፣ ማ ስታድየም ከይድካ ትሰርሖ? ብሓጺሩ ንስኻ ዳ ተዘጋጅወ ኣለኻ? መን? ከምዚ ኢልካ ተዋግዕ ኣነ ዘለኻ? ይኹንኩን። እንታይ ደኣ እሞ ደኣ? ኣነ ደኣ በቃ ናይ ባዕለይ ፕሮግራም እኒአ፣ ንሳ ፕሮግራም ክቐርብ ጥራይ እዩ። መን ደኣ ከም ሓወይ መን የዘጋጅወለ ደኣ? እሞ እሱ ኣነ ይፈልጦን። ንዓይስ ነጊሩኒ በቃ ስራሕ ኢለካ ኣለኹ ብሓደ። ሓደ ዘይትፈልጦ ሰብ ክትኣምን የብልካ። ነግረካ፣ ብሓጺር ነግረካ። ኣነስ ንዓኻ ኣሚነ ክኣቱ ይኽእል። ሓወይ ገንዘብ ንሱ ግን እሲ እንታይ ደኣ፣ ኣብ ምንታይ ቦታ ኢለ ኢኻ ኣትየ ክሰርሐልካ ኣንታ እሞ ስምዓኒ ኣንታ ሓወይ፣ ገንዘብ ድኾን ዘገድሰካ ንዓኻ? ኣንታ ሓወይ፣ ገንዘብ ተዝደሊ እሞ መዓት ስራሕ ትኮን እየ ካልእ ዳ፣ ተዝደሊ ገንዘብ ዳ። ኣታ እሞ ብ5 ብ10,000 ደኣ ትሰርሕ እንታይ እዩ ዘሎ? ዋ፣ 100,000 ይበሃል ኣሎ። እሱ በቃ ሓደ ሓደ በቃ፣ ከፍነቲ 50 ቀንሰካ 150 ንሱ ውሰድ። ደሓን ጸግቢ። ኣነ ማለት እዩ፣ ብሓቂ ርሂጸ ዝበልዖ ስራሕ እዩ ዘዋጸኒ ኣነ። ዋላ 5,000 ዋላ 10,000 ነርከ ሓንቲ መዓልቲ ኣነ ንሳ እታ ስራሕ፣ ንሳ እታ ንጽህቲ ስራሕ ምስራሕ ትሸን ወይ ከዓርኪ። ተሊኻ ኣነ ናትካ ቦታኻ ኣትክል፣ ከም ደስ ዘለካ ትገብር ትኽእል። እንታ እንታይ እዩ ዝሰምዕ ዘለኹ? ዋ። ኣታ ሓወይ፣ እሱ በቃ እዩ። ኣነ እኮ ዓቕሊ ሓወይ ካይለ እየ ዋጊዕካ፣ ተረዳእካ እንዳ? ንስኻ ግን ብጽቡቅ ጫት። እንታይ ይምልከተካ? ስለ ካሊእ ነገር ምንም ይምልከተካ፣ ናይ ጉዳይካ ነገር። ሓወይ፣ እንታይ ኾንካ? ችግር ዲኻ ደሊኻ? እንታይ ችግር ኣለና? በቃ እሞ እንድዕልካ። ዋ፣ ምቕንጫርካ። ተኣምረኛ። ዋ፣ እሱ እንታይ ኢኻ ትእምነኒ ደሊ? በቃ ግደፎ እንተሊኻ። ዋ፣ እንታይ እንታ ሓወይ፣ ኣንታ ንኣንዳ ክገድፎ ይኽእል። ኣይ። ዋ። ኣንታ እዚ እኮ ምንም ኣጭግዛዕ ዝብል ስራሕ እንተ ኢልካ እኒኦ ክሰርሕ፣ ሳንካ ስራሕ። ሓደ ንስኻ ክትፈልጥ ዘለካ ኣይ፣ ኣነ ስሱዕ ኢኻ። ንቕርሺ ኢልካ ናብ ከምዚ ዓይነት ቦታ ትኣቱ። ስሱዕ ኢኻ። እንታይ ክሰርሕ? ባንዳ ኢኻ ብሓጺሩ ክነግረካ ኣለኹ። ምንም እዚ ናይ ባንዳ ግዛዕ ንስኻስ ኣይኮነን። ባንዳ ኢኻ ብሓጺሩ ክነግረካ። እንታይ እዚ ባንድነት ግዛዕ ምዛዕ ኣይኮነን። እሞ 100,000 ቅርሺ ክትታለል? ዕጉሮ። ኣይ፣ ዓርኪ። ወዲኹም ዶ? እ? ከላጃ ኸይልና ከፊል እዩ ዝባ። እንታይ ኮይኑ? ኣንታ እቲ ዘምጻሕታት ትሰምዖ ኸ? እንታይ ድዩ ዘሎ? ኣነ ያ፣ ባንዳ ኢኹም ንስኹም? እንታይ ብ100,000 ቅርሺ ግዛዕ? 200,000 እናተኸበረ 100,000 ጽንዖ። እዋ። ወይ ናይ ክዛምረኛ። ባይዘ እንታይ ድመስልካ? ተስፋ። ተስፋ። ክላወር ዛወር እያልከ ይጋጨወካ ነፍተወኒ። ወድዛ መሃይ። ኪሩ ወጣንቺ ተሊኹም ተረው። ዋ። እንታይ ኢኻ ክትምጥሩ 100,000 መጀመርያ? ትስሕቁ ኣለኹም። እንታይ? እዚ ክትቅልዱ ዲኹም ዘለኹም ኣይትቅልዱ። እንታይ ኢልና ንዓኻ ንቕልደልካ መቐለል ኣዮ፣ ኣርእየን ደሞ። ግዜ ኣርእየን እቲ ግዜ እስቲ ኢና ንዓኻ ኣነ ንቕልደልካ። ኻሰ ግዛዕ እኮ የቢለ ወዲያ። ርአ ናፍታ ማለት ስክሪንሾት ገይረ እየ ኣነ፣ ኖርማሊ። ኣረ ግደፎ፣ እንታይ ኢኻ፣ እንታይ ኢኻ ተርኢ ኣለኻ? ግዳ፣ ግደፎ። ኖርማሊ ግደፎ፣ እያ። ግደፎ። ዋ። ዋ። ዮናስ ማለት 50,000 ትራንስፈር ገይርካ ምታንሸ? እዎ። ትማሊ 50 እንተ ገይርና፣ እንተ ሓወይ እዚ ዝገርም ነገር እዩ ንነግረካ ኣለና። ጥቅም ተኾንካ ትጥቐም። ባይዞ ክነግረካ ብራዘር። ዋ፣ ክራሪስ? ክራር ሒዝካ 2,000 ናይ ዝተኸፈልካስ ትርጉም የብሉ። ተረዲካ ዝጠቐመካ ክትፈልጥ እኒአካ። እንታይ እሞ ንዓኻ ሒዘ ኣብዚኣ ባንድ ስለ ሰራሕካስ ንዓስ ኖርማል እዩ። ኣንታ ስማዓና እንዶ ግደፎ እንዶ በቃ፣ ስማዓና እንዶ፣ ስማዓና። ግደፎ እንዶ ግደፎ በቃ፣ እንታይ በይንኻ ዲኻ ንስካ ክራር? ኣንታ ወደይ መዓት ክራሪስ እኒዋይ፣ ኒኻ ተኣምረኛ። ኣንቱም ኣሕዋተይ፣ እንታይ ኢኹም ኮንኩም? በል በቃ፣ ኣንታ ሓወይ ግደፎ እንዶ በቃ፣ ንዓኻ። ኣነ ኣንታ ክነግረካ። ብዙሕ ዓመት ሓሊፍና ኢና። ኖ፣ ኖ። ክነግረካ፣ ንስኻ ብዙሕ ዓመት ሓሊፍና ኢና። ኣብ ላዕሊ ደረጃ ስማ፣ ወጥተህ። ስማ፣ ሓምቻ፣ ስማ፣ ኣነ ንስኻ ብዙሕ ነገር ኣሕሊፍና ኢና። እዎ። ንስኻ ብናትካ ኣእምሮ ኮንኩን ኣነ ዝጓዓዝ፣ ተረዲእካ? ተሊኹም ክትሰርሑ ትኽእሉ ኢኹም። ንባዕልኩም ጉዳይ። ንሰርሕ ኢና። ንሰርሕ ኢና። ስምዓኒ ግን ዝሮ ዝሮ ሰ ንሕና በዛ እዚኣ ሓሊፍና ክንሓልፍ ኣለና። ንስኻ እዚ ቆርሞ ድመዲካ ክንረኸበካ ኢና። እሺ። ከምዚ ዓይነት ዕድል ሲ ካልእ ሰብ ሰየምጠካ፣ ተረዳእና? ጨርቂ ይግበረልኩም። ኪዱ እንደሞ። ኣሜን። ተረእየሊ እንታይ እዩ ዘለ? ለቢሙ ድኒ? ኣይ፣ ኒኻ ለባም። ኣታ መዓልቲ ናብ ቃል በሰከ ኮይና። ኣንታ እዎ ትፈልጠኒ፣ ኣንታ ብ2,000 እናሰራሕካ ማ 100,000 ንዓ። ዋ። ኣንታ ብ2,000 ትኾን፣ ብ10 ቅርሺ ትኾን፣ ኣነ እታ ህይወተይ ባዕለይ እየ ዝመርሓ። ንስኹም ኣይትመርሑለይ። እንታይ ፈሪሕ ድዩ? እ? ፈሪሕ ዲኻ ዘለካ? እንታይ ኾንካ እሞሽ? ኣንታ ሓወይ፣ ኣነ ኣይኮነን እዚ ነገር እዚ ካልእ ተዝመጽእ እውን ዝፈርሕ ኣምረ እየ ዝነግረካ። ክላ፣ ክላ፣ ጃኻት። ንኸደካ? እቲ ነው፣ ኣታ መዓት ክራር ኣንታ እስኪ። ስጋት ዋላ እቲ ናብዚኣ ፍንቅል ኢልኩም ዘይትኸዱ። ካበይ? እንታይ ዝብል? ኣንታ ጎለይ ትቕጸፍን ክነግረኩም። ታንካ? ኣብዚኣ እኒአ ንመን ሽም ደዊለ እኮ እየ ዘትሕዘኩም ማለት። እንታይ ትገዛ? ፖሊስ ኣውጣኢ። ስጋት ዋላ እቲ ኢኻ ትሕዘኩም ደዊለ። እሞ ሰብኣይ ኢኻ። እንታይ ትሕዘና ንዓና? ደሓን ደሞ ስለ ዝኾንካ። እሞ እሺ፣ ሓንቲ ኣንጎለ እንደተዓጸፍና እሞ ሰብኣይ ኢኻ። እ? መን? እዎ ሰብኣይ እየ። እንታይ ርእየለይ እንታይ ዝብል? ወይኔ ኣታ ሓብሽ። ከላ እንደች ዶ? ኣደይ ትም ገሬ ፖሊስ ኣምፂኻ ኣብዚኣ ክትሕዘኩም። ኣንታ ገሬ ፖሊስ ሰብኣይ ኮንካ ምሽ። ንሓና ምሽ ክትነብር ተደሊኻ ዳ ምሽ ትሕዘና። ናይ መንበሪ ሓሳብ እዚኣ ዝተረዳእና ፀገም ይብሉ። ሕዚ እንታይ ኹም እንታይ ኾንካ ሕዚ? እንታይ ኹም ፈኪርኩም? እንታይ ኹም ፈኪርኩም እስኪ? እንታይ ኹም ክተምፅኡ? ንዓ ስራሕ። ኣይኮነን ንሱስ ባዕለይ እዚኣ ለጠ ቢለኩም ክኸድ ይኽእል እየ። እዛ ባህላዊ ዘረባ። ዝሮ ዝሮ ማዕንታ ሓወይ ትሰርሕ ተኾንካ ስራሕ ኢልናካ። ኣይትሰርሕ ተኾንካ ድማ ስተ ምቕንጫርካ ግልጣት ትኽእል ኢኻ ንስኻ። ተረዳእና? ከምዚኣ ሰይትፍትፈልና ንዓና። ንዓና ወደ። እንታይ? ክላም ማሕለፍ። እየ። ትረእየ። ስጋ ተዋላይተይ። ኣንተ ኸለስከ ክላዋይ። ኣይ። ዋ። ሲኩም ነገር ህይወትና ንመርሓ እንደ ኢልከ። ኣይ። ሲኩም ዘረባ ኣይተብዝሑ። እንታይ ዘረባ ነብዝሕ? ሓደ ክነግረኩም ኣይትኸዱን ኢለኩም። ኣበይ? ኣይትኸዱን። ናብቲ ስራሕ ስስ ኣይትሰርሑ። ኣይ፣ ወዲ ኢለካ ትዛሪ። ይግድሸካ ዶ ይኾን? ይግድሸኒ እዋ። ኣይ፣ ወላሂ። ይምልከተካ፣ ይሰርሕ ኢለካ። ኣታ ንሕና ስማዕ እንዶ። ላማ። ጽናዕካ ተረጋጋዕ፣ ፍራንክ። ፍራንክ ተረጋጋዕ። ታይሽ። ባዕ። ኧረ ንዓረ የለ ድሕሪተይ። ጻዕር ነታ ወዲ። ኣይ፣ ባይ ዘ ወይ፣ እንታይ ድዩ፣ ኣነ መጀመርያስ ብስሩ ካብ መጀመርያ ቀልዲ ገለ መሲሉኒ በቃ። ናብ ዘይኮነ ስምዒት ኣእቲኹም ነርኩም። እ? ማለት ከምዚ ብቕርሺ ገለ ገሚትኩም ነርኩም መጀመርያ። ብጣዕሚ ናድኩም ነርኩም። ከምኡ ዓይነት ሰብ ኣይኮንኩን ኣነ ግን። ኣይ፣ ኣነ ግን ተመልከቲ፣ ኣነ ናይ ቅርሺ ሰብ ኣይኮንኩን፣ ባይ ዘ ወይ። ለባም ኢኻ። ለባም እየ። ኣይ፣ እና ዝሮ ዝሮሽ ፋሚሊ ናይ ሎማዓንቲ ፕራንክና እዚ ይመስል ነይሩ። እና በዛ ኣጋጣሚ እዚ ጽባሕ ኣብ ከተማ ኣኽሱም ንግሆ ማለት እዩ ናይ በዓል ለካቲት 11 ሰላማዊ ሰልፊ ስለ ዘሎ ኩላና ንግሆ ኣብቲ ሰልፊ ስንራኸብ ኩላና ከዓ ንዓድና እሙናት ንኾን እዩ። ወርቲ መልእኽቲ ቀጻሊ ፕራንክ ንራኸብ።